ኣታ ፍቕሪ ናቱ ንዓይ። ሶሪ፣ ግጥሚ ረሲዐዮ። ኣታ ዘይመዓት እዩ ወዲ። ከምኡ ትብል ግን ቀሪበያ ኣለኹ፣ ቀረባ ግዜ ክዝርግሓ። እንድዕላኒ መመሊሱ ይሓመኒ ኣሎ ንዓይ። እንታይ ይብል እስከ፣ ካብቲ ፊልምታትካ ዝረኣኽዎ ጠባሪ ናይ ሓራሙ ኢኻ። ነብሲ ኸኣ የብልካን። ከመይ ገለ ምጽእ? I am good with the player character. I hope your question is answered, my friend. ከናዲኪ መለይ ዕምበባ፣ ሩባ ሰጊረ ኹርባ፣ ክረኽበኪ እፎይ ክብል መርሓባ። ሰሰን፣ ሰሰን፣ ካብ ህዝቢ ናብ ህዝቢ። ሰላም፣ ሰላም፣ ከመይ መደብ ጥበብ ሰሲና። መጀመርታ ነዚ ዝገበርኩምለይ ዕድመ ከየመስገንኩኹም ክሓልፍ ኣይደልን። ብምቕጻል ንዝሃብኩምኒ ሕቶታት ንኽምልስ በዛ ትርእይዋ ዘለኹም ገይረ መጽየ። በዓልቲ ቤተይ እያ። ብዝኾነ ከመይ ኣለና፣ ናብ ሕቶታትና ክንከይድ። ሳላቲ ተገዲስኩም ዝሓተትኩምኒ ከማን ከየመስገንኩኹም ክሓልፍ ኣይደልን። ክንጅምር ኢና ብቁጽሪ 1። ሕራይ። ሰላም ሙደሻ ሓቢቢ፣ መጀመርታ እንቋዕ ብሰላም መጻኻ። ምስ ስድራኻ ሰላም ቅሳነትን ንምነየልካ። ናብ ሕቶይ ክኣቱ፣ ክንደይ ክፍሊ በጺሕካ? ካብ ተምሃርካሉ ክፍሊ ኣየናይ ጽቡቕ ተዘክሮ ዝገድፈልካ? ኩዕሶ እግሪ ትከታተል ዶ? ደጋፊ መን ኢኻ ኸ? ሜሲ ዶ ሮናልዶ? ሜሲ ዶ ሮናልዶ? ኣዝዩ ጽቡቕ ሕቶ እዩ። ጽቡቕ ሕቶ እዩ። ትምህርቲ 12 ፕላስ 1 በጺሐ። ማለት ቁሩብ ከይደ እየ ተማሂረ ይብል ብዓቕመይ፣ ግን ጎድለኒ ኸኣ ቁሩብ። ኣረኽቦ ስኢናሉ። ናፍትን ናፍትን ክንብል። ኩዕሶ እውን እጻወት እየ፣ ፈትየ ኩዕሶ። ተጻዋታይ ከማን ነይረ እየ ሓደ ግዜ፣ ምግናን ደኣ ከይከውን እምበር ክነፍዕ መዓት እየ። ካብ ሜሲን ሮናልዶን፣ ሮናልዶ ፈቱ። ወላ እቲ ቅዲ ጸዋታይስ ናይ ሮናልዶ እዩ ነይሩ ማለት እዩ። እዚ ኣጋጣሚ። ተዘክሮ ዘለኒ ክፍሊ ኣብ ታሽዓይ ፍረሽ ምስ ኣተኹ፣ ሽዑ እቲ ዝሓሸ ህይወት ነይሩ ይብል ኣነ ከም ሞደሻ። በቃ፣ ምሻለ ፍረሽ ስለ ዝኾንካ ኩሉ ፍርሸካ እንዲኻ፣ ስኢልካ ገልጠምጠም ትብል ኣብኡ። እዚ መስል ሕቶኻ ተመሊስልካ ክኸውን ተስፋ እገብር። ኣለኹ ዶ? ኣላ፣ ኣላ፣ ኣላ። ክንቅጽል ኢና። ሞዴ፣ ዝፈትወካ ተዋሳኢ ኢኻ። ብፍላይ ኣብ ዋርዋርታ ብጣዕሚ እየ ዝፈትወካ። ትፈትዋ ፍቕራዊት ፊልም ናይ ሃገርና? ሓደ። ካልኣይ፣ ብፍሉይ ተድንቖም ክልተ ደረስቲ? ክልተ። ሳልሳይ፣ ህይወት ምርጫ ድያ ዋላስ ዕጫ ንዓኻ? ካብ ምሕረት ተኽለኣብ። ቴንክ ዩ ምሕረት። ብጣዕሚ እየ ደመስግነኪ ምሕረት፣ ምሕረትና ግበራ። ዝፈትዋ ናይ ፊልም ናይ ሃገርና እዛ ፍቕሪ ሰማያዊ ትብል ኣብዚ ቀረባ ግዜ ተዘርጊሓ ኣላ። ከምኣ ገይረ ዘንቓ ፊልም ኣነ ርእያ ተጸሊለ እየ። ዓቢደ፣ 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 ዓቢደ። ናይ ብሓቂ ክትከታተልዋ ከማን ኣለኩም፣ ከተስተማቕርዋ ኢኹም። እብል ነይሩ ክትብሉ ኢኹም። ብፍላይ እስኻ እብል ነይሩ ክትብል ኢኻ፣ ርእየካ ኣለኹ። ደሓን። ክኸይድ እየ ናብታ ካልኣይቲ ሕቶ። ብፍሉይ እተድንቖም ክልተ ደረስቲ። ሓደ ሚካኤል እያሱ ሃርሞኒ፣ ብጣዕሚ እየ ዘድንቖ ደራሲ እሱ። ካልኣይ ከኣ ዘርእሰናይ ዓንደብርሃን። እዞም ክልተ ሰባት ኣዝየ የድንቖም። ናይ ብሓቂ ብጣዕሚ እንታይ እሞ እንዳይ መግለጺ የብለይን። ሳልሰይቲ ከኣ ህይወት ዕጫ ድያ ምርጫ ንትብል ሕቶ ምሕረት ሓፍተይ፣ ህይወት ምርጫ ኣይኮነትን፣ ዕጫ እያ። ምኽንያቱ ከም ዝደለኻዮ ዘይኮነስ ከም ዝኾነልካ ኢኻ ትነብር። ወላ እቲ ምርጫ ኢልካ ትመርጾ ነገር ኣማራጺ ስኢንካ ኢኻ፣ ከይፈተኻ ስለ ትግደድ እዩ እምበር ብምርጫኻ ትነብር ማለት ኣይኮነን። ስለዚ ህይወት ዕጫ እያ፣ ዕጫ እያ፣ ዕጫ እያ፣ ዕጫ እያ። እኮ። ክንቅጽል። ኤማ ሓወይ፣ ከመይ ኣለኻ? ትፈትዎ ባህሪ ናይ ሰብ፣ ትፈትዎ መግቢ፣ ትፈትዎ ገዛውቲ ናይ ኣስመራ። ሓውኻ ተስፌ ሽወደን። ቴንክ ዩ ተስፌ፣ ስለቲ ተገዲስካ ምሕታትካ። ከመይ ኣለኻ? ጽቡቕ ኣለኹ ተስፌ ሓወይ፣ ሳላኸትኩም እንታይ ተሳኢኑ? ትፈትዎ ባህሪ ናይ ሰብ ከኣ፣ ሰብ ሕዉስን ሕጉስን እንተኾይኑ እኹል እዩ ሰብ ንዓይ። ካብኡ ንላዕሊ ወላ ሓንቲ የለን። ትፈትዎ መግቢ? ሰላጣ። ከጸልለኒ እዩ ዝደሊ ሰላጣ። ኣኽ፣ ዋይ ሰላጣ፣ ዋይ ሰላጣ። ኣለኹ ዶ? ኣለኹ ዶ? ኣለኺ፣ ኣለኺ፣ ኣለኺ። ትፈትዋ ገዛውቲ ናይ ኣስመራ? ገዛውቲ ናይ ኣስመራ ኪዳነ ምህረት ትደዓበኹሉ። ንሳ እያ። ቴንክ ዩ ተስፌ ሓወይ፣ ተመሊስልካ ክኸውን ተስፋ እገብር። ኣማኑኤል ክብል ከለኹ ፍሽኽታ ይዓስለኒ። ንስኻ ዘለኻያ ፊልም ብጣዕሚ እየ ዘድንቐካ። እዚኣ ሕቶይ ሸለል ከይትብላ። ፍቕሪ ንዓኻ እንታይ እዩ? ብሰለስተ ኣገባብ ክትገልጸና ወዲ ኤረይ ጅግና ሃኒ። ወዲ ኤረይ ጅግና። ፍቕሪ እምነት እንድዩ እቲ ቀንዲ ነገሩ። ካልኣይ ከዓ ፍቕርስ እንታይ እሞ ከማኻ ካልኣይ ኣካል ምፍጣር ማለት እዩ ንዓይ ኮይኑ ትስምዓኒ። ፍቕሪ ተለካስ ነቲ ተፍቅሮ ሰብሲ ከማኻ እንዲኻ ትሪኦ። መፅሓፍ ቅዱስ እንታይ ይብል መስለካ? ንብጻይካ ከም ነብስኻ ኣፍቅሮ። ብግእዝ ክንትርጉሞ ከለና ለተመንየ ወተእደየ ይብል ማቴዎስ 7። ተመሊስልካ ክኸውን ተስፋ ገብር ወዲ ኤሬ ጅግና። ሞዶሻ ኣናቂኸ ብዘይካ እዛ ሰብ ኩኒ ካልእ ደርፊ ደሪፍካ ነርካ ዶ? ቀጻሊ ምስ ዋሪ ክትዋስኡ ማራ እዩ ኬፍ ዝበኒ። ቀጽልዎ ሓባይብ። ኣሌክስ፣ ኣሌክስ፣ ከመይ ከ ዝዓርከይ? ሰላም ድዩ? እወ፣ ቅድም 2016 ናይ ኣቦይ ሪሜክስ ገይረ እየ ነይረ፣ ዮርዳ ትብል። ብሕጂ እውን ክቕጽል ይብል። ምስ ዋሪ እውን ኣጆኻ ቅሰን፣ መሳርሕቲ ኢና፣ ክንሰርሕ ኢና። ሕጂ እውን ኣብ ቀረባ ግዜ ከዓ ንዓኹም መሐጉስ እዩ ዝበልናዮ ቀሪብና ኣለና። ትርእዩ ንቐጽል። ኤማ ያሆ፣ ካብቶም ዝፈትዎም ስነ ጥበባውያን ሓደ ንስኻ ኢኻ። ከይሓባእኻ መልሰለይ። እንታይ ይብል እስከ ካብቲ ፊልምታትካ ዝረኣኽዎ ጠባሪ ናይ ሓራሙ ኢኻ። ነብሲ ኸዓ የብልካን። ካበይ ከ ነምፅእ? ናይ ብሓቂ ዘዋር ዲኻ? ስለ ዝፈትወካ እየ። ማጆር። ቴንክ ዩ ማጆር ስለ ትሕቶኻ። እወ፣ ከምኡ ኮይነ እየ ድዋሳእ መብዛሕትኡ ግዜ። ሓቅኻ ኢኻ፣ እዚኣ ብዙሕ ሰብ እንዲ ዝሓተኒ። ግን ዘዋር ከኣ ኣይኮንኩን። ኣይኮንኩን እንድዒ፣ ነብስኻ ከኣ ይፍረድ እምበር ሰብ እዩ ዝብለካ፣ ሰብ እዩ መስትያትካ። ድሓር ምስ ቀረብካ ንኻ ትፈልጠኒ ማጆር ሓወይ። እምበር ኣነስ ስተ ነብስኻ የብልካን ኢልካኒ። እዋ፣ ኣንታ እንታይ መዓልቲ እዩ? ኣንታ፣ እዋ፣ ክነጥራ ኢና ሰዓቱ። ቴንክ ዩ ማጆር። እዋ። You are one of the best artists in Eritrea. I support and enjoy your movies. When you do in the movie, do you choose the character or the writer or the director choose for you? Nago. Thank you, Nago, for your question. And I'm not the one who choose the character. The director choose it for me. I don't know why. I think they thought that I am good with the player character. I hope your question is answered, my friend. መጀመርታ ዳዊት ዊልቸር ይበሃል። ቀጺለ ኣብ ፊልም ምስ ሄኖክ ዋሪ ማራ ኢኹም ደስ ትብለኒ። ኣምላኽ ጥበብኩም የሰስኖ። ቀጺለ ክልተ ሕቶታት ኣለዋኒ። ኣብ ደርፍን ፊልምን ሓደ ምረጽ እንተ ትበሃል እንታይ እዩ መልስኻ? ኣብ ደርፍን ፊልም ዳዊት ዊልቸር። ኣብ ደርፍን ፊልምን ደኣ ኣነስ ፊልም በልኩ ነይረ። ኣለና ዶ? ኣለኹ ዶ ስኸ? ምኑቕ ከይትብሊ። እዛ ቆንጆ ኣካለ እያ። ሞዴ ሾልቂ። እዋይ! ሶሪ፣ ጸርፊ ዘይኮነት፣ ካብ ምዕር ናትካ ፊልም ምርኣይን ካብ ትሰርሖ ቅልጣፈን እየ። ኣነ ሕቶ ዘይኮነ ትእዛዝ እዩ ዘለኒ። ፕሊስ፣ ንጌጋ ብጌጋ ክትቅጽልዋ መደብ እንተለኩም ንገረኒ። ነዊሕ ገይረ ካብ ዝጽበያ። ስለዚ ንገረኒ። መልስኻ ይጽበ ኣለኹ ሞዴ ሓወይ። ኤንድ ማራ እየ ዘድንቐካ። እመ ብርሃን ምሳኻ ትኹን። ኣብ ህይወትካ ጉዕዞኻ፣ ኣብ ህይወት ጉዕዞኻ ሰናይ ይምነየልካ። ጓል ሃገርካ ካብ ስደት። ቴንክ ዩ ጓል ሃገረይ ካብ ስደት። እዋይ ሾልቂ። ንጌጋ ብጌጋ ክትቅጽል እያ። ኣብ ቀረባ ግዜ ስእሊ ቀኒና፣ ተሳኢልና ዳርጋ ወዲና ኢና። ቁሩብ እዩ ተሪፍና ዘሎ። ሕጂ ግን ኣብዚ ቀረባ ግዜ ክዝርጋሕ እያ። ኣይ ሆፕ ከኣ ክትሕጎስ ተስፋ ይገብር። ጓል ሃገረይ ካብ ስደት ተመሊስልካ ክኸውን እውን ተስፋ እገብር። ራይ፣ ብመጀመርያ ኣብ ዘለኻ ሰላምን ጥዕናን ይሃብካ። ኣሜን። ቀጺለ ዝሓተካ ሕቶ፣ ኣብ ደርፊ ትሰርሖ ዝያዳ ስራሕ ኣለካ ድዩ? ክንጽበ። ቴንክ ዩ። መርሃዊ ሃብቶም። እወ፣ ኣብ ደርፊ ሕጂ ክሰርሕ እየ። ኦልሬዲ ዝቐረብክዎ ስራሕ ኣሎ። ኣብ ቀረባ ግዜ ከዓ ህዝቢ ንፍንዎ ኢና። ኣይ ሆፕ ክትሕጎስ ከዓ መርሃዊ ሓወይ። ቴንክ ዩ። ናይ ሕቶኻ ከዓ ብጣዕሚ እየ ዘመስግነካ። ዓቕሚ ዘለካ ስነ ጥበባዊ ኢኻ፣ ደርፊ እውን ሰናፍ ኣይኮንካን። ብዝያዳ ነየናይ ከተዕቢ ትመርጽ? ካብ ደርፍን ምውሳእን ሓደ ምረጽ ተዝብሉኻ ነየናይ መረጽካ? ካብ ሓውኻን ኣድናቒኻን ባና። ቴንክ ዩ ባና። ካብ ደርፍን ተዋስኦን ምረጽ ተዝበሃል ኣነ ተዋስኦ መረጽኩ። ደርፊ ኣይመረጽክዎን ማለት እዩ። ተዋስኦ መረጽ ኣነ። ራይ። ብመጀመርታ ኣብ ስራሕካ ኣሳልጦ ይምነየልካ። ብጣዕሚ እየ ዝፈትወካ እውን። ክሓተካ ደልየ ዘለኹ ከዓ ምስ ዋሪ ኣብ ስራሕ ብሉፅ ስራሕ ኢኹም ትሰርሑ። ኣብ ውልቃዊ ህይወትኩም ከ ከመይ ምቅርራብኩም? ምስ ዋሪ ነዊሕ እንዲና ንፋለጥ፣ ነዊሕ ኢና ንፋለጥ ምስ ዋሪ። ኣብ ስራሕ ንሰርሕ ከለና ምስ ዋሪ ኣነ ኮምፈርት እዩ ዝስማዓኒ። እሱ እውን እንታይ ይብል እንድዒ ምስ ተሓተተ ምልስ። ብጣዕሚ ኬፍ ይበኒ በቃ። ኣነ ኸዓ ኣብ ኖርማል ህይወትና ከማን ነዕሩኽ ኢና፣ ንራኸብ ኢና፣ ሻሂ ንሰቲ። ክቕጽል እየ፣ ክቕጽል እየ፣ ክቕጽል እየ። ሞደሻ ዓይነይ፣ ናይ ኣቦኻ ሰሎሙን ዝደገምካያ ደርፊ ኣላትካ። ብዛዕባ ኣቦኻ ገለ በለና እሞ ብድምጽኻ ካብ ደርፍታቱ ሓባ ተትጸፍዓኒ ኸዓ ግርም ነይሩ። ሶልማዝ ዲዛይን። ዋይ! ዮርዳን ዕኒ ኣብ 1996 ደሪፍዋ ኣቦይ ሰሎሙን ሓጎስ ማለት እዩ። ኣልቡም እያ፣ ካብ ኣልቡም እየ ወሲደያ። ኣለዎ ደርፍታት ካብኡ ሓንቲ ናቱ ከዓ ኮኾቢና፣ ኮኾብ፣ ኮኾቢና፣ ኮኾብ ኣደ ስድራ ኔርኪ ኮኾብ። Thank you, thank you, thank you, thank you, thank you. ሶልማዝ ዲዛይን፣ thank you. ተመሊስካ ክኸውን ተስፋ ገብር። እንቋዕ ደሓን መጻኻ ክቡር ስነ ጥበባዊ ኣማን ሓውና። ቀጽሎ፣ ኩሉ ስራሓትካ ጽቡቕ። ሓንቲ ሕቶ ኣላትኒ። ኣብ ድርሰት ኮነ ግጥሚ ትፍትን ዶ? ግዜ ተለካ ናይ ክቡር ስነ ጥበባዊ መምህር ሰሎሞን ኣርባዓ ትብል ገጸ ባህሪ ስራሕና። የቐኒለይ። ብሪ ሾው፣ ብሪ ሾው። Thank you. እወ ፍትን እየ ብዓቕመይ፣ ከምዚ ኣይሕሱን እንዴ። ብዙሕ ክስታይ ኣይኮንኩን። ከምዚ ናቱ ሆብስ የብለይ፣ ናይ ምግጣም ይኹን ናይ ምጽሓፍ የብለይ። እዚኣ ኣርባዓ ከዓ ደሓን ክንሪኣ እሞ እዛ ግዜ ተኣኺላትና ኣርባዓ ክንብል ክንበሃል ኢና። እንቋዕ ብሰላም መጻኻ ኣማን ሓወይ። ቀጺለ ናብ ሕቶይ ክኣቱ። ሓደ፣ ኣማኑኤል መን እዩ? ስነ ጥበብ ከመይ ኣትይዎ? ኣብ ኣራማዊት ሒዝካዮ ዘለኻ ካራክተር ብጣዕሚ ኢኻ ተናድደኒ። ኣብ ሓቀኛ ህይወትካ ኸ ከምኡ ትኸውን ደስ ይብለካ ድዩ? ሳልሳይ፣ ኣብ ስደት ዘለዉ መሓዙትካ ኸ እንታይ ክትብሎም ትደሊ? ተገዲስካ ትምልሰለይ ተስፋ ይገብር። ጸገም ዘሎ ኣይኮነን፣ ክምልሰልከ። ንዑ ክምልስ እየ መፅየ ዘለኹ፣ ክምልሰልከ። በታ ቀዳመይቲ ንኹድ። እንኳዕ ብሰላም መጻኻ ኣማን ሓወይ። ቀጺለ ናብ ሕቶይ ክኣቱ። ኣማኑኤል መን እዩ? ኣማኑኤል፣ ኣማኑኤል እንድዩ። ኣማኑኤል ካብ ኣቦኡ ሰሎሙን ሓጎስ፣ ካብ ኣዲኡ ዕቑባ ኣምሃ ተወሊዱ፣ ተወሊዱ ናብ ደረጃ ዝበፂሑ ማለት እዩ። ስነ ጥበብ ከዓ ኣቦይን ኣደይን ስነ ጥበበኛታት እዮም። ፈተይ ኮንኩን ተገዲደ እየ ኣትየ ብፍንጫይ። ብፍተተይ ዝመፅኹ። ስነ ጥበባውያን ስለ ዝኾኑ ኣቦይን ኣደይን ብኸምኡ እየ ተፀልየ፣ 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 ተፀልየ ምስ ነደድኩ ሸረኽረኽረኽ ድርግም ኣብዚ ስነ ጥበብ ኣብቲ ባሕሪ ኣቲና ማለት እዩ። ባሕሪ ድዩ ወላ ዒላ? ኣብ ኣራማዊት ሒዝካዮ ዘለኻ ካራክተር ብጣዕሚ ኢኻ ትናደና። ኣብ ሓቀኛ ህይወትካ ከምኡ ትኸውን ደስ ዝብለካ ድዩ? ከመይ ገይሩ ደስ ዝብለኒ? ዋዕ፣ ተኾይና ወዲ፣ ከመይ ገይራ ደስ ትብል እያ እሳ? ደስ ትብል? ደስ ትብል እያ እምበኣር። ደስ ኣይትብለኒ እያ። በርከ እዚ ድራማ እንዲ ከመይ ጌርካ ከምኡ ትብል? ክስታይ መምሃሪ እንድዩ፣ ንሰብ ንኽትምህሮ እኒኻ መሲልካ ትዋሳእ። ሕጂ ኣብኡ ከምኡ ስለ ተዋሳእኹ ኣብ ደገ ከምኡ ክኸውን ኬፍ የብሉን። ዓገብ፣ እንታይ ኸዚ? ዋዕ፣ ዋዕ። ኣለኹ ዶ? ኣለኹ። ንኺድ። እዋ፣ ነዞም ኣብ ስደት ዘለዉ ኣሕዋትካ ኸ እንታይ ትብለና? ሪኤዮ ስእልኻ ኣብቲ ዓዲ ጓና፣ ከምታ ናይ ቀደምካ ምስታ ፍሽኽታኻ፣ ኣየ ወዲ ኤረይ፣ ኣታ ፍቕሪ ናቱ ንዓይ። ሶሪ ግጥሚ ረሲዐ ተዘይውዓት እዩ። ከምኡ ትብል ግን ቀሪበ ኣለኹ ቀረባ ግዜ ክዝርግሓ። እንድዕላነ መመሊሱ ይሓመንሎ ንዓየ፣ እንድዕላነ ደቂ ኤረ የብልዕንሎ ንዓየ። ኣነ ኣብ ቀረባ ግዜ፣ ኣብ ቀረባ ግዜ ብኣ ክንራዳእ ንኸውን ተስፋ ገብር። እንቀጽል ኢና። ብመጀመርታ ሰላምታ ይብጻሕካ ክቡር ሓወይ ሞደሻ ኣማኑኤል። ኣብ ስራሕካ ጽቡቕ ኣሳልጦ እናተመነኹ ናብ ሕቶይ ክኣቱ። ናብ ጥበብ ክትኣቱ ስእሊ ዝኾነካ መን እዩ ወይ ብኸመይ ናብ ጥበብ መጺኻ? ኣብ ህይወትካ ደስ ኢልካ ክትገብሮ ትደሊ ነገር እንታይ ኣሎ? ብዝተረፈ ኣይትሕመቕ፣ ዕድሜኻ ዕድመ ማሶላ ግበረልካ ፈጣሪ። ኣሜን ኣሜን። የቐኒለይ ኤሪ ሜዲ ሓወይ፣ የቐኒለይ። ዕድመ ማሶላ ረኻቢ ዝረኸቦ የቐኒለይ። ኣበይ ትጥዕም ዘረባ። መጀመርያ ናብ ጥበብ ክኣቱ ከለኹ ናይ ፋሚሊ ኣሎ እንዶ እቲ ጽልዋ ግድን ኣቦይን ኣደይን ስነ ጥበባውያን ስለ ዝኾኑ፣ ካልኣይ ከዓ ብሳንዲያጎ ጥፉእ ልቤ ፈትዎ መዓት እየ ንሳንዲያጎ ኣነ። ንዑ ምስ ረኣኹ ተዋሳእ ተዋሳእ መፂኒ። በቃ እንታይ እሞ እሱ እዩ በቃ እቲ ናተይ ሞዴል ኣብ ተዋስኦ ደእትወኒ ማለት እዩ ዝመስል። ኣብ ህይወተይ ደስ ኢልኒ ክገብሮ ዝደሊ ነገር ከዓ ዋይ ኮፍ ኢልካ ብጃማ ጌርካ ኣብ ሳሎን ኮፍ ኢልካ ኣብዚኣ ሳላጣ ትምፅእ፣ ቲቪ ክውልዐ ሪሞት ፋርኬታ ተማሊእና ኢና ካብቲ ክሽነ ኣይረሳዕናያን። ዓጫ ሸክት ዋያ እታ ሕጂ ኮይኑ ትስምዕ ክላ ከምዚኣ ገይረ ድፈትዋ የብለይን። ገይረያ ከዓ ይፈልጥ ምስቲ ደሎ ናይ ባጀት ቅልውላው። ብመጀመርታ ኣዚና ኢና ነድንቐካ። ብምቕፃል በጃኹም እዚኣ ሕቶ ሕተቱለይ። ስነ ጥበብ ንዓኻ እንታይ እዩ? ኣብ ከመይ ዓይነት ፊልድ ክትዋሳእ ደስ ዝብለካ? ካብ ኤቪ ሜድያ ቻነል። ቴንክ ዩ ስለ ትሕቶኻ። ስነ ጥበብ ንዓይ መግለፂ ስምዒት እዩ። ንዓይስ መግለፂ ስምዒት እዩ ክትብሎ ደሊኻ ደለኻስ ብመገዲ ስነ ጥበብ ትገልፆ ማለት እዩ። ንዓይስ ከምኡ ኮይኑ ርድኣኒ። ካልኣይ ኣብ ከመይ ዓይነት ፊልድ ክትዋሳእ ደስ ዝብለካ? ኣነ ከምዚ ዕዋላ ምዃን ገለ ምሁር ምዃን ገለ ኣይመርፅን እየ ካራክተር። ኩሉ ግዜ እቲ ዝተዋህበኒ ካራክተር ባዕለይ ክላወሶ እየ ዝደሊ። ከምዚ ተመንየ ክዋስኦ ዝደሊ ካራክተር ግን ጨካን ምዃን፣ ጨካን ሰብ ኮንካ ምውሳእ ብጣዕሚ እዩ ደስ ዝብለኒ። ከጸለኒ እዩ ዝደሊ። ጨካን ከዓ ኮይንኩን የብለይን ከዓ ውሽጠይ ግን ጨካን በቃ ጨካን ጨካን ኣለኹ ዶ? ኣለኺ ኣለኺ። ክንቅጽል ኢና። ተመሊስልካ ክኸውን ተስፋ ገብር ኤቪ ሜድያ ቻነል። ዋው ሞደሻ ናይ ሕማመይ ማራ ኢኻ ትነጅሓኒ። ክሓተካ ደልየ ዘለኹ ኣብ ናይ ዕዋላታት ማራ ኢኻ ትላወሶ። ከመይ እዛ ጉዳይ ዕዋላ ስለ ዝኾንካ ድዩ? ሻም ካብ ካምፓላ። ኦ ሻም ሻም ዋትሳፕ ሻም ከመይ ኣብ ቦስተ ድዩ? ቴንክ ዩ ስለ ትሕቶኻ። ዕዋላ ኣይኮንኩን ገርመካ። ዕዋላ ኣይኮንኩን ግን እንታይ እሞ ስራሕ እንድዩ ትላወሶ ግድን እዩ። ዋዒ ኣለኒ እንድዩ። እቲ ዋዒ ምስ ዕውልናኻ ከይቁፀር። ዕዋላስ ኣይኮንኩን። ትርእየኒ እንዲኻ ዘለኻ ዕዋላ ንዓይ ይመስል። ኣነስ ዕዋላ እዋ ኣለኹ ዶ? ክንቅፅል ኢና ክንቅፅል ኢና። ሃረር እየ ዝብል ነይረ ሞደሻ ከተምፅዎ። ቴንክ ዩ ሰሲና። ናይ ፊልም ገዲፍና ድምፅኻ ማራ እዩ ጥዑም። ኣብ ደርፊ ሕጂ ካባኻ እንታይ ኢና ክንፅበ? ሞደሻ ወትሩ ፍሽኽ ምስ በለ እዩ ሰሓቑ ደስ ክብል መዓት እዩ። ኣታ እስከ ካዕካዕ ብል። እዋይ ዮርዳ ንዕኒ ዮርዳ ትበሃል ኣፍቃሪት ነይራትኒ። በጃኻ ስምዓና ፍሉይ ዝኽሪ እዩ ዘለኒ ምዛ ደርፊ። ቬራ ካብ ፖርቱጋል። ቴንክ ዩ ቬራ ሓወይ። ብሕጂ ወ ሰርሕ ኣለኹ። ሓደ ሓደ ስራሓት ቀሪበ ኣለኹ። ድሓን ንሪኦ ኢና ሓቢርና። ኣይ ሆፕ ክትዓግበሉ ክትሕጎስ ከዓ። ዮርዳ ትበሃል ኣፍቃሪት ነይራትካ። ሕጂ ተፈላለኹም ኢኹም ማለት እዩ። እንታይ ደኣ እሞ ፍሉይ ዝኽሪ እዩ ዘለካ። ድሓን እንዳ እንደርፈልካ እንታይ እሞ ዮርዳ ንዕኒ ዳሃይ ሃብኒ ዮርዳ ኣምፅኒ ፍሽኽ በልኒ ስቃይ መሪሩ ስቃይ ብኣኺ ምሩኽ ኮይነልኪ ምሩኽ ብፍቕሪ ሰናይ ትምኒተይ ኩሉ በኒኑ ሕልናይ ደኺሙ ዮርዳ ስኢኑ፣ ታራታንታ ፓፓፓፓ። የቐንየለይ ቬራ ካብ ፖርቱጋል። ክንቅጽል። ካብ ሞደሻ ሽሮ ክብሉኻ ነይሩ። እዋ፣ ሽሮ፣ ሽሮ ደኣ ኣሎ እንዶ? ካብ ሞደሻ ሽሮ ክብሉኻ ነይሮም። ሽኮር ኢኻ፣ ግን ዋዒኻ እውን ጨው ዘለዎ እዩ። ናብ ሕቶይ ክኣቱ፣ ብኸመይ እዮም ሞደሻ ኢሎምኻ? ንምዃኑ ኸ ሞደሻ ትመስል ዲኻ? በጃኹም ሰሰናውያ፣ ሕቶይ ሸለል ትበሃል ኣይኮነትን። ፍረወይን፣ ፍሬታ ዓይነይ፣ ስለ ትሕቶኺ ብጣዕሚ እየ ደመስግነኪ። ብኸመይ ሞደሻ ኢሎምኒ እንታይ እንደ ኣብ ሳዋ እኳ ኣይወፂን። ኣይመስልን ኣነ ሞደሻ መስል፣ ረይን ግን ንሰብ ክተኽፍኦ ተደሊኻ ዘይናቱ ኢኻ ትህቦ። ኣነ ዓይ ዘይናተይ ሂቦምኒ ኣለዉ። ፍሬታ ዓይነይ ተመሊስልኪ ክኸውን ተስፋ ገብር። መወዲዒ ዋላ ናውቲ ማሕረስ ካብ ሓሙሽተ ጥቀሰለይ ብዘይካ ማሕረሻ። ላይት። ዋይ ላይት። ናውቲ ማሕረስ ሓሙሽተ። ሓሙሽተ ናውቲ ሕዝ በል። ማሕረሻ ኢልካያ ዲኻ? ጽሒፍዋ እዩ ማሕረሻ፣ ብዘይካ ማሕረሻ። ነዊት ማሕረሻ ኢልካያ ኢኻ። ብዕራይ፣ ጸሊምን ጻዕዳን፣ እቲ ቀይሕን ጻዕዳን ብዕራይ። ክልተ ዶ ኮይኖምልና? እቲ ብድሕሪት ዘሎ ሰብኣይ ነታ ማሕረስ ደፍኣ። ሓሙሽተ ደኣ ኮይና ዓርከይ። ውይ! እዋይ! ሃራይ ክንቅጽል ኢና። ኣለኹ ዶ? ኣጎር ባህርያዊ ብላክ ካስተር ኦይል ሙስ ካብ ናይ ኣዝርእቲ ቅብኣታት ዝስራሕ ኮይኑ፣ ንመላፊት ቆርበትና ዘይዓብስ፣ ናይ ተፈጥሮ ቅብኣት ኣካላትና ፈጺሙ ዘየንቅጽ፣ ምስ ተመሸጥና ወይ ምስ ተቖነንና ንዝተሰባበረ ጨጉርና ጠሊ ዘለዎ ኣንጸባራቒ ምስሊ ክህልዎ ዝሕግዝ ብሉጽ ምርጫ እዩ። ኣጎር ባህርያዊ ብላክ ካስተር ኦይል ሙስ። ብቐጥታ ካባና ክትእዝዙ ምስ እትደልዩ፣ ኣጎር ኢልኩም ካብ ፕሌይ ስቶር ኣፕሊኬሽን ብምውራድ ቀወምቲ ዓማዊልና ኩኑ። ባህርያትካ ውዑይ፣ ሕዉስ፣ ወትሩ ሕጉስ ትመስል። ከም ኣብነት ኣብ ልዋም ኢንተርቴይመንት ናይ ኤርሚለ ሾው ዝነበረ መደባት ኩሉ ትገብሮ ዝነበርካ ሰሓቢ ነይሩ። ከም ግምተይ ዲኻ? ካብ ባህርያትካ ገለ በለና። ዮርሳሌም ኣሰፋው። ክገርመኪ ዮርሳ ዓይነይ ኣይጭነቕን እየ። ብዛዕባ ዝኾነ ነገር ኣይጭነቕን እየ። ሕዉስ እየ። ከምቲ ዝበልክዮ እቲ ባህርያተይ ብጣዕሚ እዩ፣ እንታይ ዝበሃል ናተይ ማለት እዩ። ከምዚ ኣነስ ኣይሓርቕን እየ ብዛዕባ ዝኾነ ነገር። በቃ ኢልካ ትሕጎስ፣ ወላ ሓሪቖምኻ ትሕጎስ፣ ጸፊዖምኻ ትሕጎስ፣ ስልካ ትሕጎስ። ስለምንታይ? ስለ ትሕጎስ። Thank you, thank you, thank you, thank you. ራይ ሞደሻ ሓቢቢ፣ ማራ ኢኻ ኬፍ ትበኒ። ኣብ ህይወትካ ናተይ ትብሎ መን እዩ? ኣደይ መዓረይ። መን ደኣ ከይከውን? ኣዴኻ እንታይ እያ ንዓኻ? ኣፍቃሪት ኣላትካ ዶ? ፍቕሪ እንታይ እዩ ንዓኻ? ሄርሜላ እዮብ። ቴንክ ዩ ሄርሜላ ሓፍተይ፣ ስለ ትሕቶኺ፣ ስለ ተገዲስኪ ምሕታትኪ ቴንክ ዩ። ኣነ ኸዓ ተገዲሰ ክምልስ እየ። ኣደይ ንዓይ ህይወተይ እንድያ፣ ዓለመይ እያ ንዓይ። ማዘረይ ክፈትዋ ማለት እየ፣ ሶሪ። ኣፍቃሪት ኣላትካ ዶ? ፍቕሪ ንዓኻ እንታይ እዩ? ኣፍቃሪት? ኣም ሲንግል የብለይን። ፍቕሪ ንዓኻ እንታይ እዩ? ፍቕሪ ንዓይ፣ ኣነ ሲንግል እየ። ብዛዕባ ፍቕሪ ገለ ወላ ሓንቲ ይፈልጥን እየ። ደሓር ካብዚ ዕድመ እዚ ናብ ፍቕሪ ገለ ክኣቱ ኸዓ ድዒ ፍቕሪ እሞ ኣፍቃሪት ከይሓዝና ዲና ፍቕሪ ክንፈልጥ? ሶሪ። ተመሊስልኪ ክኸውን ተስፋ እገብር ሄርሜላ እዮብ። ሙሉሽ ሓወይ፣ ኣቐዲመ ኣብ ህይወትካ ሙሉእ ሓጎስ እምነየልካ። ቀጺለ ሓንቲ ሕቶ ኣላትኒ። ኣብ ህይወትካ ትብህጎ ትምነዮ ነገር እንታይ እዩ? ተተካፍለና ደስ ምበለኒ። ፌሩዜ። ባዕ። ኣብ ህይወተይ ድምነዮ ደኣ እሞ እንታይ ከ ዘይምነ ሰብ? ለተመንየ ለተእደ ይብል ማቴዎስ 7 ምዕራፍ 3 ገጽ 43 ፍቕዲ 6። እስቲ ኣብ ህይወተይ ድምንዮስ በቃ ቅሳነት ትሎ ተረጋጊእኻ እታ ድበልኳ እታ ሳላጣን ፋርኬታን ምስታ ቲቪ በዚኣ ሪሞት ገለ ከነምጻእ ዶ? ከነምጻእ ኢና። እታ ፋርኬታ ተባሊላ እያ፣ ከምታ ናይ ዓንቶ እያ፣ ርሳዕ እያ። እዚኣ ግን ካልእ እያ። ዓጨቕ፣ ስሕብ፣ በዚ ኸዓ በስመ ኣብ። ቴክስት፣ ቴክስት ሰዲዶም፣ ቴክስት ሰዲዶም። ሶሪ፣ ሶሪ፣ ሶሪ። ኣብ ህይወተይ ድምንዮ ነገር፣ በቃ ኣብ ስነ ጥበብ ብዘለኒ ዓቕሚ ጽዒረ፣ ጽዒረ፣ ጽዒረ ኣብቲ ዝለዓለ ደረጃ ክበጽሕ። ንሳ እያ እታ ናተይ ትምኒት። ካልእ ዝምነዮ የብለይን፣ ፌሩዝ። ቴንክ ዩ እኳ ስለ ትሕቶኺ። ኣማነይ ሽኮር፣ ኣነ ብጣዕሚ እየ ዝፈትወካን ዘድንቐካን። ሕቶ ክሓተካ። ክምርዓወካ ተዝብለካስ እንታይ ምልካ? ዓርኪ ገለ ኣላትኒ ከይትብለኒ፣ ከይሞተካ፣ ተገዲስካ መልሰለይ። ኣታ ERER። ውይ። ዋ። ክንደግማ ኢና ትሕቶ፣ ኣይነጸረትለይ። ኣማነይ ሽኮር፣ ኣነ ብጣዕሚ እየ ዝፈትወካን ዘድንቐካን። ሕቶ ክሓተካ እየ። ክምርዓወካ ተዝብለካስ እንታይ ምበልካኒ? ዓርኪ ገለ ኣላትኒ ከይትብለኒ፣ ከይሞተካ፣ ተገዲስካ መልሰለይ። ዕድመ ኣይፍቅዶን እዩ ምበልኩኺ። እንታይ ክብለኪ እየ እሞ ካልእ ደኣ? ዓርኪ ገለ እኳ መዓንደይ ኣይትኽርብን ኢኺ፣ ኣጆኺ ኣለኺ። ብመጀመርታ ኣብ ህይወትካ ጥዕና፣ ኣብ ስራሕካ ድማ ኣሳልጦ እምነየልካ። ኣብ ህይወትካ ወይ ኣብ ስራሕካ በዳሂ ዝኾነ ነገር ኣጓኒፉካ ይፈልጥ ዶ? እወ እንተኾይኑ እንታይ እዩ ክትነግረና? ዋይ፣ ሓቂ ሓይሽ ኣምላኽ ይመስገን፣ ክሳዕ ሕጂ ወላ ሓደ በዳሂ ዝኾነ ነገር ኣጋጢሙኒ ይፈልጥኒ። ኣብ ናይ ስነ ጥበብ ጉዕዞኻ ካብ ዘጋጥሙኻ ዘሐጉሱኻን ዘሕዝነካን ፍጻሜ? ደሓን እዩ፣ ኣነ ኩሉ ግዜ ይሕጎስ እንዴ። ዘሕዝን ኣይኮነን፣ ብዙሕ እውን ኣይኮነትን እታ ፍጻሜ፣ ግን ንዓይ ነዛ ሕቶኻ ትምልሳ ትኸውን ተስፋ እገብር። ሓደ ግዜ ሰዓት 2 ናይ ቀትሪ ጀሚርና፣ ሰዓት 5 ናይ ንግሆ ወዲእና። ድኻም። ኣብ ሓደ ገዛ ኣቲና ኢና ንስኣል ነርና። ቴሌፎን ኣይነበረናን። ድኻም ኣሎ፣ ገለ ኣሎ። ውፅእ ኢልና ታክሲ ተደለና፣ ታክሲ ትመስክር። ብእግርና ካብ ኢሚግሬሽን ንቦሊን ብእግርና ከድና፣ ምስ ንብረትናን ገሌናን ተሰኪምና ወተሃደራት ኢና ንመስል። ከም ኣጋጢማትኒ ትፈልጥ እያ። ክሳዕ ሕጂ። ንስነ ጥበባውያን ሃገርና ብኸመይ ትገልጾም? ዋ! ስነ ጥበባውያን ሃገርና እሞ ንዐ ኣነ ከማን ብጣዕሚ እየ ደመስግኖም። ኣብ ኩሉ በቃ ኣብቲ ስራሕ ምትሕብባር ኣሎ፣ ኣብ ህይወትካ ምትሕብባር፣ ኣብቲ ማሕበራዊ ህይወት ምትሕብባር፣ ጠባዮም፣ እቲ ናቶም ፐርሰናሊቲ፣ እቲ ቀራርባ፣ ሓደ ነቲ ሓደ ዝተሓጋገዞ ነገር ኩሉ፣ ኩሉ፣ ኩሉ ሓቂ ተሓይሽ ዕድመን ጥዕናን ይሃቦም ስነ ጥበባውያን ሃገርና። እሱ እየ ዝብል ኣነ። ሞዴል ናትካ ዝኾነ ኣርቲስት መን እዩ? ስለ ኩሉ ነገር ብጣዕሚ እየ ዘመስግን። ናተይ ሞዴል ኣርቲስት ኣብ ድራማ ሳንዲያጎ እዩ። ብጣዕሚ እየ ዝፈትዎ። ንዕኡ ርእየ በቃ ኣነ ተዋስኦ ጀሚረ። ኣብ ደርፊ ኸዓ ቴድሮስ ሓጎስ ሩሩን ዮሃንስ ትካቦን ወዲ ትካቦ እዚኦም ክጸሉኒ እዮም ድልዩ ንዓይ። ሕራይ ክንቅጽል ኢና። ኣብ መንጎ ወዲ ኳዳን መምህር ኢሳያስ ጸጋይን ኣብ ስነ ጥበብ መኖም ይበልጽ? ብትብዓት መልሳ። መኖም ይበልጽ? ኣነ ክንደኦም ዲኣ ኮልኩስ ንዕኦም ክፈርዶም። ተራር እያ እዚኣስ ኣይክእላን እየ። ትብዓት ዘይኮነስ ብቕዓት እዩ ዘይብለይ። ናይ ትብዓት ኣይኮነን። ኤማ ወዓርከይ ግድን መልሰለይ። እንታይ ደይ ክብለካ ደልየ መስለካ? ደምካ እንታይ ዓይነቱ? ቀጠልያ ወላስ ቀይሕ? ኣዛ ማርያ ኪፍ ትበኒ። ልበይ ኢኻ ትረኽብኒ። ክፈትወካ መዓት እየ። ሕሩመይ ዘመንካ ይባረኽ ብሉጸይ። ኣሜን በል። ኣሜን። ኣሜን። ደመይ እንድዒ ኣነስ ቀይሕ እብል። ዋይ። ብመጀመርታ ኣብ ህይወትካ ሰላምን ጥዕናን ኣብ ስራሕካ ዓወትን ኣሳልጦን እምነየልካ። ብቕዓት ዘለካ ኣብ ኩሉ ትሰርሖ ፊልምታት ብቕዓት ዘለካ ኣዚኻ ሓያል ተዋሳኢ ኢኻ። በዚ ኣጋጣሚ ብጣዕሚ እየ ዘድንቐካ። ብጀካ ምውሳእ ካልእ ሞያ ኣለካ ዶ? ኣብ ህይወትካ ዘሐጉሰካ ነገር እስከ ንገረኒ። ነዞም ኣብ ሙሉእ ዓለም ፋሕ ኢልና ዘለና የሕዋትካ ገለ በለና። ቢኤም ቢኤም። ቴንክ ዩ ቢኤም ቢኤም ስለ ትሕቶኻ። ብጀካ ምውሳእ እዚ ኤሌክትሮኒክስ ተማሂረ ነይረ ቀደም። ኣብኡ ፍትን እየ ሕጂ ከምዚ ቅድም እምበር። ሕጂ እኳ እንድዒ ክንደየናይ ርስዐ ኢልካ ኣብ ተዋስኦ ጥራይ ኮይና። ኣብ ህይወተይ ዘሐጉሰኒ ነገር፣ ኣብ ህይወተይ ዘሐጉሰኒ ነገር ኣነ ክሕጎስ ከለኹ ጥራይ ዘሐጉሰኒ፣ ካልእ ኣየሐጉሰንን ንዓይ። ነዞም ኣብ ሙሉእ ዓለም ፋሕ ኢልና ዘለና ኣሕዋትካ ገለ በለና። ቢኤም ቢኤም። ጽቡቕ። ንብሙሉኣትኩም ሰላምን ጥዕናን ንምነየልኩም። ኣብ ስራሕኩም ኣሳልጦ፣ እቲ ትገብርዎ ዘለኹም ሳፖርት ከዓ ክትቅፅልዎ ከተተባብዑና ብትሕትና ንሓትት። ናትኩም ሞራል ናትኩም ደገፍ እዩ ንዓና ከስራሓና ዝኽእል። ብዘይከምኡ ክንሰርሕ ኣይንኽእልን ኢና። ሞቲቬሽን የድልየና እዩ። ሞቲቬት ኣግበሩና። ቅፅል ኢና ቢኤም ሓወይ፣ ቴንክ ዩ። ክሓተካ ደልየ ዘለኹ ዓርኪ ኣላትካ ዶ? ክንደይ ዕድሜኻ? ተገዲስካ መልሰለይ። ፊዮሪ ተስፋለት። ወይለይ ፊዮሪ ሓፍተይ ስነ ሓዳር ይቕድል። ዋይ ዓርኪ የብለይን እንድዩ። ዕድመይ ከ 29 ገይረ ኣለኹ። ፊዮሪ ተስፋለት ዓይነይ። ሰላም ሞደሻ፣ ሙሉእ ጥዕናን ኣሳልጦን እናተመነኹ ሕቶ ኣላትኒ። ምስ ሄኖክ ዋሪ ኣብ ፊልም ጥራይ ዲኹም ትራኸቡ ዋላስ ይዕርኹ ኢኹም? ካብ ናይ ዋርዋርታ ፊልም ከ ንመን ተድንቕ? ኣብታ ፊልም ዘይትርስዖ ኸ እንታይ እዩ? ዘስሕቕ ወይ ዘገርመካ? ካብ ቲፎዞኻ ሳሚ። ምስ ዋሪ ነዊሕ ኢና ኸይድና፣ ዳርጋ ይዕርኹ ኢና። ካብ ቅድም ኢና ንፋለጥ። ኣብ ዋርዋርታ ዘድንቆ ተዋሳኢ ተሎ ንኣቢጋይልን ቤትን። ዋሪ ማእምኖ እዩ። ንክልቲኦም ብጣዕሚ እየ ዘድንቐን። ቤቲ ካብ ኩሉ። ብቐዳምነት ሰላምታ የቐድም። ናብ ሕቶይ ክኣቱ፣ ሓንቲ ደርፊ እባ ስምዓና ብስምካ፣ ብስምካ ደርፊ ናይ ወዲ ትኹል። ፈታዊኻን ኣድናቒኻን ካብ ናትናኤል ዳንኤል። ናይ ወዲ ትኹል። መጎጎኽን ክረስን፣ ኣሃ፣ ኣዳኔ ጸብሒ ብርስን፣ ኣሃ፣ ኣዳኔ ተቐልቀላና፣ ሃይላሌ ተቐልቀላ፣ ኣዳኔ፣ ዳኔ፣ ኣዳኔ፣ ዳኔ። የቐንየለይ ናትናኤል ዳንኤል። ክቕጽል እየ፣ ክቕጽል እየ። ማራ እየ ዝፈትወካ። ኩሉ ትላወሶ ስራሕካ ቀጽለሉ። ሕቶ እኳ የብለይን፣ ግን ሞደሻ መን እዩ ብሰለስተ ቃላት ግለጸልና። ብምቕጻል ናይ ኣብርሃም ደርፊ ክቕጽል እየ ትብል ደርፊ ድረፈልና። ብምቕጻል ንኹሉ ህዝቢ ሰላም ኣውርደልና። ኣሜን። ብምቕጻል ሓፍትኻ ራሄል። ከመይ ከ ራሄል? ሰላም ድዩ? ሞደሻ ብሰለስተ ቃላት ክገልጾ ተኾይነ ሞ ደ ሻ። ስዕ ትመስለኒ። ክቕጽል እየ ናይ ኣብርሃም ኣፈወርቂ። መለይ ከይደ እየ ኸይደ፣ ናበይ ኣይትሕተትኒ፣ ናይ ህይወት መርከብ ሒዛትኒ ነቒላ፣ ተወረድኩ ባሕሪዩ ውሽጣ ክቕይር ክፍትን፣ ክመሳሰል ከግፍሕ ጽላል፣ ከናዲኪ መለይ ዕምበባ፣ ሩባ ሰጊረ ኹርባ፣ ክረኽበኪ እፎይ ክብል መርሓባ። ኣብቲ ደስተንትን ናብራ፣ ፍቕርኺ ደገፈይ፣ ዋይ ዘይርሳዕ ስምብራት፣ ገዲፍኪ ኣብ ህይወተይ፣ ኣብ መንጎ ሰብ ከለኹ፣ የለኹን ከም ቀደም፣ ስኺ ዘይብሉ መለይ፣ ጽምዋ እዩ ዓለም። ክቕጽል እየ ወሳንነት ግዜና ኣስተብሂለ፣ ዝሓሸ መልክዕ ናይ ናብራ ለይለ፣ ግድን ዓቲረ፣ ናይ ፍቕርኺ ርዑት ተሰኪመ፣ ማዕሬኹ ሰጒመ፣ ክወጾ ክፍትን እየ። መለይ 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 ኢለ፣ ክንደይ ኮሊለ፣ ከናደኪ ክንደይ ፈቲነ፣ ኣይቀበጽኩን ጌና ድማ ኢለ። Thank you። ንኺድ። ዋው፣ ዝፈትዎ ስነ ጥበባዊ ሞደሻ፣ ንፉዕ፣ ቀጽሎ። ናተይ ሕቶ፣ ኣብ ዝኾነ ስራሕካ ብጣዕሚ ኮንፊደንስ ዘለካ ኢኻ። ብኸመይ ኣማዕቢልካዮ ኤንድ ወዲ ክንደይ ዓመት ኢኻ ኸ? ቴንክስ ተስፋይ። ቴንክ ዩ ተስፋይ ስለ ትሕቶኻ። ኮንፊደንስ መጺኡ፣ እንታይ እሞ ክገብሮ ኢና? ኮንፊደንስ መጺኡ። ግን ካብ ክስታይ ክኸውን ይኽእል እዩ፣ ኣብ እቲ ውርሻ እውን ክኸውን ይኽእል እዩ። ኮንፊደንስ መጺኡ ከዓ፣ ተሰሪሕካ ከዓ ተጽዒርካ ዘይመጽእ ነገር የለን፣ መጺኡ እዩ። ሕጂ ብኸምኡ ምጽእ ክኸውን ይኽእል እዩ። ዕድመይ ከዓ 29። ተስፋይ ሓወይ፣ ሕቶኻ ተመሊስልካ ክኸውን ተስፋ እገብር። ሞደሻ፣ ሞደሻ ሓወይ፣ ብልቢ ዝፈትወካን ዘድንቐካን ተዋሳኢ ኢኻ። ሰላምን ጥዕናን እምነየልካ። ብምቕጻል ኣብ ጉዕዞ ህይወትካ ካብ ዘጋጠመካ ዘስሕቐካ ነገር እንተሎ ገለ በለና። ሳሚ ወዲ ቀሺ። ኣነ ዝገረመትኒ ዘስሕቐትኒ ኣብ ብፍቕሪ ቅተለኒ ንያት ምስ ኣሰረትኒ ማይ ትግጭበኒ መሰለኒ። ሃንደበት መፅያ ምስ ገጨበትኒ እዋ እዚኣ በቃ ሓንቲ ትገርመኒ። ሽዑ ምስ ሃርሞኒ ታዕታዕ ኢልና ንምንታይ ንምንታይ ኢለዮ። እንኳዕ ብሰላም መጻኻ። እቲ ዝፈትዎ ናይ ሃገርና ተዋሳኢ ብጣዕሚ እየ ዝፈትወካ። ብፍላይ ምስ ሄኖክ ዋሪ ክትሰርሕ ከለኻ ማራ ኢኻ ደስ ትብለኒ። ኣምላኽ ምሳኻ ይኹን ሞደሻ ሓወይ፣ ኣድናቒትካ እየ። ሚለን ጸጋይ። ቴንክ ዩ ሚለን ጸጋይ። ቴንክ ዩ፣ ቴንክ ዩ። ሞደሻ ዓይነይ፣ ኣነስ ምስ ዋሪ ክትሰርሑ ከለኹም ማራ ኢኹም ተኸይፉኒ። ቀጻሊ ከኣ ብሓንሳብ ኣብ ስራሕ ክርእየኩም ደስ ዝብለኒ። ቅጽልዎ። ግድን፣ ግድን። ሕጂ እውን ኣብ ቀረባ ግዜ ምስ ዋሪ ንሰርሕ ንሓስብ ኣለና። ኣይ ሆፕ ትሕጎሱ ተስፋ ገብር። ሕራይ፣ ክቡራት ተዓዘብቲ መደብ ጥበብ ሰሲና፣ እቶም ዘይመለስኩልኩም ሶሪ፣ ካልኣይ መዓልቲ ደጊመ ክመፀኩም እየ። ሕጂ ግን ምስ ሕፅረት ግዜ ስለ ዘይኣኸለኒ እዩ። እዚኣ ትርእይዋ ዘለኹም ከዓ ሳይክለይ እያ። ኣብዚ ጎነይ ገይረያ ዘለኹ ሓንቲ ፎኳስ እያ። ፎኳስ፣ ፎኳስ፣ ፎኳስ። ሰሙን በቲ ዓዲ ቀይሕ ትፀንሕ፣ በቲ ዓዲ ጓዕዳ ትምለስ፣ ገለ ቶግ ኣቢላትኒ እንድያ። ኣብዛ ጎነይ እየ ዝገብራ። ከምዛ ትርእይዋ ዘለኹም ኣብዚኣ ኣስቤዛ ገይረ። ኣርኮ ገዛ ኣቱ። ቴንክ ዩ። ኔክስት ታይም ክንራኸብ ኢና። ሶሪ እቶም ዘይመለስኩልኩም ምስ ሕፅረት ግዜ እዩ። ሕቶ ተለኩም ክትሓቱ ትኽእሉ ኢኹም። ኣነ ካብ ምልሰልኩም ኖርማል ነገር እዩ። ኮይሶም